ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ኣብዚ ሕዚ ግዘ ዋላ እኳ ኣብ 21 ክፍለ ዘመን እናሃለና፣ ግና ኸኣስ እቲ እንነብሮ ዘለና መነባብሮን ኣብ ኩሉ ሕብረተሰብና ዘሎ ኣተሓሳስባን እንትረአ ግና ገና ኣብ 10 ክፍለ ዘመን ዘለና ኢና ንመስል። እዚ ዝበልኩሉ ምኽንያት እውን ክሳዕ ሕዚ ብዙሓት ድሑራት ኣተሓሳስባታት ስለ ዝፍጸሙ ዘለዉ እዩ። እዞም ድሑራት ነገራት ኣብ ገጠር ጥራሕ ዘይኮነስ ዋላ ኣብ ከተማ ውሽጢ እውን እዮም ዝፍጸሙ ዘለዉ። ብፍላይ ድማ ኣብዚ ሎሚ ግዘ ኩሉ ነገር ዝፍጸም ንገንዘብ ኢልካ እዩ። ገንዘብ ንኽረክብ ኢሉ ባዕሉ ናብ መንቀርቅሮ ዝኣቱ፣ ህይወቱ ከስተኻኽል ሓሲቡ ህይወቱ ዘበላሸወ፣ ንጸልማት ከብርህ ኢሉ ናብ ድቕድቕ ጸልማት ዝኣተወ ሰብ ብጣዕሚ ብዙሕ እዩ፣ ውሑድ እውን ኣይኮነን። ሓደ ሓደ እውን ወለዱ ብዘምጽሉ ሽግር እናተሳቐየ ዝነብር ሰብ ቁጽሩ ዝነዓቕ ኣይኮነን። ብሓቂ እንተመጺና፣ ወለዲ ንደቆም ጽቡቕ እናሓሰቡ ደቆም ዝተመቻቸወ ህይወት ክነብሩ እዮም ዝደልዩ። ግና ከም ዕድል ባህጎም ከይሰመረ ንደቆም ሕማቕ ዝዘርኡ ውሑዳት ኣይኮኑን። ኣነ ኣብ ህይወተይ ቅድሚያ ዝህቦ ነገር እንተሃለወ ትምህርትን ትምህርትን ጥራሕ እዩ። ካብኡ ቀጺለ ድሕሪ ትምህርተይ ነቶም ሓመድ እናመሰሉ ዘዕበዩንን ዘምሀሩንን ወለደይ ውዕለትኦም ንምኽፋል እዩ ነይሩ ዋና ዕላማይ። ነዚ ዕላማይ ንምስኻዕ እውን ኩሉ ግዘ ካብ ገዛ ናብ ትምህርተይ፣ ካብ ትምህርተይ ናብ ገዛይ ጥራሕ እናምራሕኩ ካብ ዕላማይ ንኸይተኣጓጎል ብዘይካ ሓንቲ ናይ ልቢ መሓዛይ ካሊእ መሓዛ ምሓዝ ገዲፈ ንበይነይ ኮይነ ትምህርተይ ወዳዲአ ስራሕ ንኽሕዝ እናተዳለኹ ኣብ ዝነበርኩሉ ሰዓት እዩ ብወለደይ ምኽንያት ሓደ ሓሳብ ዝመጸኒ። እዚ ወለደይ ዘምጹለይ ሓሳብ እውን ነቲ ናተይ ዝሓስቦ ዕላማ ዝጻባእ ብምዃኑ ወለደይ ዘምጹለይ ሓሳብ ትምህርተይ ስለ ዝወዳእኹ ንኽምርዖ እዩ። ኣነ እውን ሓሳባተይ እናዘርዘርኩ ዕላማይ ከም ዘለኒ ሕዚ ክምርዖ ከም ዘይደሊ እንትነግሮም እንተ ንሶም ግና እቲ ዝምርዓወኒ ሃፍታም ወዲ ሃፍታም ምዃኑ ኣብ ወጻኢ ዓዲ ይነብር ከም ዝነበረ እናዘርዘሩ ናተይ ድሌት ስምዒትን ከየንበቡ ከይተረድኡን ገንዘብ ጥራሕ እናማዕደዉ ንኽምርዖ ወሰኑለይ። ወለደይ ምስ ወለዱ ተረዳዲኦም እውን እቲ ናይ መርዓ መዓልቲ ቆሪጾም እሞ ወለደይ ንኽዳሎ ኣዘዙኒ። ኣነ ብዘይደልዮ መልክዑ ንመርዓይ ምድላው ጀመርኩ። ካብ ኩሉ ግና ወለደይ ኣብ ልዕለይ ዘይደልዮ ነገር ብምውሳኖም ብጣዕሚ እዩ ኣሕሪቑኒ። ኣብዚ ሕዚ ግዘ ሰብ ምስ ዝደልዮን ዝሓርዮን መሪጹ ኣብ ዝምርዐወሉ ግዘ፣ ኣነ ግና ብድሑር ባህሊ ንዘይደልዮ ወዲ ብፍትወት ገንዘብ ጥራሕ ብምሕሳብ፣ ብስሩ እውን ብዓይነይ ርእየዮ ንዘይፈልጥ ወዲ ተባዕታይ ንኽምርዖ ምድላወይ ብጣዕሚ እናደደኒ። መቸም መዓልትን ከልብን ከይጸዋዕካዮም ይመጹ ከም ዝብሉ ናይ ቀደም ኣቦታትና፣ እታ ናይ መርዓ መዓልቲ ሰሙን ተረፋ እሞ ወለደይን ወለዱን ንኽንረኣኣ ብዝብል ከም እንራኸብ ገበሩና። ምስቲ ወዲ ተራኺብና እውን ዝገደደ ነቲ መርዓ ክጸልኦ ጀሚረ። ምኽንያት ናይዚ ድማ እቲ ወዲ ብንእሽተን ካባይ ብ10 ዓመት ዝዓቢ ነይሩ። ኣነ ኸኣ ብዙሕ ዝዓበየኒ ኣይፈቱን። ግና ትእዛዝ ወለደይ ስለ ዝኾነ እቲ መርዓ እውን ናይ ሰሙን ዝኣክል ዕድመ ስለ ዝተረፎ ምንም ዓይነት ኣማራጺ ስለ ዘይነበረኒ ምስኡ ኮፍ ኢለ ክዕልል ተገዲደ። ንሱ ከም ዝነገረኒ እንተኾይኑ እውን ነዚ መርዓ ከይሓሰቦ ወለዱ ከም ዘምጽሉ እዩ ነጊሩኒ። ምኽንያቱ እውን ንሱ ንብዙሕ ዓመታት ሃፍቲ ከኻዕብት ኢሉ ኣብ ወጻኢ ዓዲ ዕድሚኡ እንትደፍእ ወለዱ ብዙሕ ኣይተሓጎሱሉን። ወለዱ ተመርዕዩ ሓዳር መስሪቱ ናይ ወዶም ቆልዓ ክስዕሙ ዝለዓለ ባህግን ድሌትን ስለ ዝነበሮም፣ ንዕኡ ዝደልያ ከምጽእ እንትዛረብዎ ክሰምዖም ስለ ዘይከኣለ እዩ ንዓይ ከምጽሉ ዝተገደዱ። ግና ንሱ ካባይ ብንእሽተን ዝሓሸ እዩ። ምኽንያቱ ሓደ ኣምጽእ ተባሂሉ ዕድል ተዋሂብዎ ብምእባዩ እዩ። ካልኣይ ድማ ንዓይ ብፎቶ ርእዩኒ ነይሩ እዩ። ኣብዚ እውን ክገድፈኒ ምኸኣለ ነይሩ። ኣነ ግን ብናቱ ተጻራሪ ስልኡ ሰሚዐን ርእየዮን ኣይፈልጥን። ግና ዝኾነ ኮይኑ ክልቴና ብናይ ወለድና ድፍኢት ክንምርዖ ተገደድና። ኣብቲ ናይ መርዓና መዓልቲ ለይቲ እውን ብሓደ ጾታዊ ርክብ ክንፍጽም ንጅምር። ኣነ እውን ብቕድሚኡ ምስ ማንም ቀሪበ ኣይፈልጥን ነይረ። ኣሽንኳይ ዓርኪ ሒዘ ርክብ ክፍጽም፣ መሓዛ ሒዘ እውን ኣይፈልጥን። ሓንቲ ጥራሕ እያ ናይ ልቢ መሓዛይ። በዚ እውን ምስ ክብረይ ማለት እውን ብድንግልናይ ስለ ዝረኸበኒ፣ እቲ ሰብኣየይ እውን ብድንግልና ብምርካቡ ብጣዕሚ እናተሓጎሰ ርክብ ፈጺምና። ነዚ እውን ነጊሩኒ። ኣብ ሎሚ ግዜ ድንግል ጓል ትርከብ እያ ኢለ ሓሲበ ኣይፈልጥን። ብኸምዚ ስለ ዝረኸብኩኺ እውን ኣመና ሕጉስ እየ እንዳበለ ደጋጊሙ ተዛሪቡኒ። ተመርዒና ገዛና ፈሊና እውን ብሓደ ምንባር ንጅምር። ድሕሪ መርዓና ግና ብዙሕ ኣይተሓጎስኩን። ንሱ ጾታዊ ርክብ ብጣዕሚ እዩ ዝሃርፍ። ኣነ ግና ዋላ ልዑል ድሌት እንተሃለወኒ ግና ምስኡ ርክብ ምፍጻም ደስ ክብለኒ ኣይከኣለን። ድሕሪ መርዓና እውን እንተበዚሐን ሓሙሽተ ወይ ሽዱሽተ ግዜ ኢና ፈጺምና እምበር ካብኡ ብዝሓለፈ ምንም ኣይፈጸምናን። ኣብቲ መጀመርያ እናተሰከፈ እዩ ዝመስለኒ፣ ምንም ኣይብለንን ነይሩ። ሓደ መዓልቲ ግን ኮፍ ኣቢሉ እንትሓተኒ እቲ ምኽንያተይ ዘርዚረ ነገርክዎ። እቲ ምኽንያት እውን ንሱ ኣብ ግዘ ጾታዊ ርክብ ንፍጽመሉ ስምዒቱ ንምርካዕ ብጣዕሚ እዩ ሓይሊ ዝጥቀም። ሽዑ እውን ኣነ ኣብ ክንዲ ስምዒተይ ዝረዊ ስቓይ እዩ ዝስምዐኒ ኢለ ኩሉ ነገር ዘርዚረ ነገርክዎ። ዘይነገርክዎ ግን ሓደ ዓብዪ ምኽንያት ነይሩኒ። ከም ዝመስለኒ ሓይሊ ዝጥቀመሉ ናይ ስቓየይ ምኽንያት መትልኡ ኣመና ገጂፍ ስለ ዝኾነ እዩ። መትልኡ ብጣዕሚ ይነውሕ። ከምዚ ኢለ ከይነግሮ ተሰኪፈዮ ስቕ በልኩ። ደሓር ግና ነታ ሓንቲ ናይ ልቢ መሓዛይ ረኺቡ ኣዋግዓ። ንዓኣ ኩሉ ነገር ስለ ዝነግራ ንሳ እውን ኩሉ ነገር ነገረቶ። ንሱ እውን ጾታዊ ርክብ እንድሕር ዘይንፍጽም እንተኾይንና በሊ ንፋታሕ እዩ ዝብለኒ ዘሎ። ከይፈትሖ ቃል ወለደይ ከቢዱኒ፣ ግና ኸኣስ ሓዳር እውን ከቢዱኒ እዩ ዘሎ። እንታይ ዝበሃል፣ ተመርዖ ተመርዖ ይብሉኻ ከም ዝሕግዙኻ ድዩ ዝበሃል? እሞ ኣሕዋተይ እንታይ ክገብር? መትልኡ ኣመና ገዚፉኒ። ክፈትሖ ዶስ ዋላስ እንታይ? በጃኹም ምኽርኹም ለግሱለይ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፊ ቦታ ሓሳብኩም ግደፉላ። ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር፣ ነዚ ዛንታ ላይክ ብምግባር፣ ሼር ብምግባር ነዚ ቻናል ነዕብዮ። ብቐጻሊ ብኻሊእ ዛንታ፣ ብኻሊእ ሓሳብ፣ ብኻሊእ መደብ ክሳብ ንራኸብ ሰሰናይ ንኹላትና። ቻው።